ሃሌሉያ እውነት ነው እኔ ዝም ብል ድንጋዮች ይዘምሩልሃል እጅ እግሬን አጥፌ ብቀመጥ ኮረብቶች ይዘሉልሃል ወንዞች ያጨብጭቡልሃል አዋፋት ይዘምሩልሃል ስለጎደለ አይደለም እኔ የምዘምረው ስላነሰህም አይደለም እኔ የማበዛው ስለሚገባህና ስለተገባ ነው እውነት ነው እኔ ዝም ብል ድንጋዮች ይዘሉልሃል እጅ እግሬን አጥፌ ብቀመጥ ኮረብቶች ይዘሉልሃል ወንዞች ያጨበጭቡልሃል አዋፋት ይዘምሩልሃል ስለጎደለ አይደለም እኔ የምጨምረው ስላነሰህም አይደለም እኔ የማበዛው ስለሚገባህና ስለተገባህን ስለሚገባህና ስለተገባነው ሃሌሉያ ኢየሱስ ሃሌሉያ ኢየሱስ ክብር ሃሌሉያ ብሩኽ እግዚአብሔር አዚና ነመስግነክ ሃለና ሃሌሉያ በህላውነት ካብዝ ጉባኤ ስለዘለኻ ተመስገን እግዚአብሔር አምላክ እጅ ድማ እግዚአብሔር ባሪያኻ ቃልካ ሒዙ ደው ኢሉሎ እግዚአብሔር አምላክ ትኻብ አፈይ ዝወፅእ ቃል እግዚአብሔር አቦ ናብትስኻ ዝለኣካዮ ከይዱ ከስልጥ ብሽም ኢየሱስ እጽልያለሁ እግዚአብሔር አምላክ እዚ ቃል እዚ ከምቲ ኣብ ጽቡቕ መሬት ዝወደቐ እግዚአብሔር አምላክ 30 60 100 ዕጽፊ ከፍሪ ብሽም ኢየሱስ እጽልያለሁ አእምሮ ቅዱሳን ኩሉ ብሽም ኢየሱስ ክርስቶስ በህላውነትካ ኣብ ትሕቲ ህላውነትካ ቁጽጽር ክኸውን ብሽም ኢየሱስ ጀሚርና ሐሳብ ንውድ በመንፈስካ ትግልገል አቦና ሕጁን በመንፈስካ ክትሐልፍ ንልምነካ ኢን ጂሰስ አሜን ሃሌሉያ ኢየሱስ ጎይታይ ሃሌሉያ ሎም ድማ እግዚአብሔር ነፍስ ወከፍና ዝኸውን ቃል አለው አሜን ሃሌሉያ እግዚአብሔር ንዓይ ዝኸውን ቃል አለው እስኪ በሉ ሃሌሉያ ሎም መዓልቲ እግዚአብሔር በአድራሻይ ክረኽበኒ ይበሉ እስኪ ሃሌሉያ ናይ እግዚአብሔር ቃል እንታይ ብል ናይ እግዚአብሔር ቃል ከምዚ ክብል ናባይ መጸ ዝብል ብዙሕ ግዜ ነንብብና አሜን ዶ ሕጂ ድማ ናባኣኹም ዝመጽእ ቃል አሎ ሃሌሉያ ኩላትና ማርቆስ 11 ነውጽሞ ካብ 12 ክጅምሪ 12 ክሳብ 14 አንቢበ ካብኡ ድማ ካብ ኢስራ ክሳብ 26 ዘሎ ሐሳብ ብምንባብ ለው መዓልቲ እግዚአብሔር በዚ ቃል ገይሩ ዝዛረበና ሐሳብ ክንርኢና አሜን ከምዚ ይብል ንጽባሃይቱ ድማ ካብ ቢታንያ ክወጹ ኸለው ጠመየ ብርሑቕ ከዓ ቆጻል በለስ ረአየ ምናልባት ገለ እንተረኸበላ ክርኢ ከዓ ናብኣ ኸደ ናብኣ መጺኡ ከዓ ጊዜ በለስ አይነበረን እሞ ቆጽልም በርገለኳ አይረኸበላ መሊሱ ድማ ካባኺ ሓደኳን ዘለዓለም ፍረ አይብላዕ በላ ደቀ መዛሙርቱን ሰምዕዎ ቁጥሪ ኢስራ ንግሆ ከሐልፉ ኮለው ነታ በለስ ካብ ሱራ ነቂጻ ረአይዋ ጴጥሮስ ድማ ዘኪሩ መምህር እነሃ እታ ዝረገምካያ በለስ ነቂጻ በሎ ኢየሱስ ድማ መለሰ በሎሙን በአምላኽ እመኑ ዝኾነ ይኹን እቲ ዝበሎ ከም ዝኸውን ዘአምን እንበር ብልቡ ዘይወላወል ነዝኸረን ተንሲኻ ናብ ባሕሪ ጣሃል እንተበሎ
نعو كم زخونلو بحقي ابلكم الله سلازي تتصليون تلمنون زبله خم زرخبكم مو امنو مو كخونلكم يو ابلكم الله دويلكم كتصليو هلهم دما اتي اب سماي زلو ابخم بدلكم انت خحدغلكم ابصايكم غلا انت علوكم حدغلو نسخاتكم انت زي حدغكم غنا اتي اب سماي زلو ابخم دما بدلكم اي كحدغلكم نيبلنا هاليلويا كم زهنم بوت صنحنا بيتروس غويتا نتا قصيلا فرز قصيلا قصال بلس فرزي بلا بلس كاباخي حدقوا نزل عالم فرا ايبلا ايلو اب قدم كلاتهم زرغما بلس كاب سورا نقيص مسرعيه تمال رغيموا نصبحيتو بو حالفو خلو نقيص مسرعيه كمت انتو يكنن ببوت صنحنا غويتا يسوع كريستوس نزا بلس زيا كاباخي حدقوا نزل عالم فرا ايبلا بلا دق مزامورتون سمعوا ويبلنا دق مزامورت نزرباز سمعوا مونيرم كابتوم زسمعوا دق مزامورت جن بيتروس استبهلولا كملسو خلو انتايريو اتا تمالي غويتا قال بقالو زرغما بلس كاب سوره حريرا ريوا شعو بيتروس انتايلو غويتا اتا زرغم كايا بلس نقيصا يلو خزاربو خلو نري غويتا دما نزي لومي خنريو دلي زلو حساب كابو بمغبغاس كزاربوم كلو نري مالتي غويتا كلاتهم الناسمعوا نزا بلس رغيموا قدمي نابتي زدلي حساب وي نابتي ديتيل مخادنا حدا ابزي نغرا منغد يتزاريبي كحلف زدلي انتايو نفسو كفنا ابزي خنردو زلنا اقداس نطب انتايو اندهر إلنا غويتا نابزا برحو زرعايا قوصيلا زنبرت غن كا منم فرزي نبرا بلس نابا خيد كولو حدا غيزي بلس كم زي نبر نافلط اي خيد كالاي نابا خيد كولو فرخرخ بلا يلو عاسيبو يكونن كيد كلا فرا انتر خبلا إلي يخيد نزخ نستوعلي قبأناي حدا قد بلس عين برن جيزي يكونن كالا أي دما قويتا يسوس كريستوس نبتا بلس كخيد كله قال انت رخبلا إلي يخيد إذا بلس زيا ويدما قويتا نزا بلس سلمن تاي رقيموا إنا فلتا حدا وقت يكونن فرته بلو كالا أي دما نبتا بلس كخيد كله فرن ترخبلا إلي يخيد جن انتاي غيرو قويتا نزا بلس انتاي لو قبل علي أقل تزاريبو كاباخي نزل عالم ما نمسفر عيب بزق على مسرد دما اذا بلس كاب طقم وصاي خوينا بيتروس دما نزنجر استبهيلو غويتا اتا تمالي زرغم كايا بلس كو كاب سوره حريرا يلو بطعم تغريمو اتي ايفكت شعيو وصيت نايتي نا يسوع كريستوس زرباريو ازي سلازغرمو دما غويتا انه تا زرغم كايا بلس نقيص ابلو مسبله زلو معلت خنه تكرولو دلي زلوخو حساب غويتا كابزا حساب تبغيسو تزاربو حساب تزاريبو مالت انتايلو يسوس دما ملس بلوموني بأملاخ امنو زخونه يخون اتزبلو كم زخون زامن بر بلبو زي ولاول نزخرن تنسيخا بحر تحال انتبولو نعو كم زخونلو بحقي بلوكم الله إلو كزاربوم كلو نري إذا قلت إلا زنبرت بلس بحانت ليتين كتنكس زغبرا انتا يندهر إلنا اتي كاب عف قويتا زوات اقال نبيتروسون ازي اقريمو بمقرام دما كم تانتو يكبلو تسانحكو قويتا تازرقم كايا بلس حريراكو إلو كنغرو كلو نري قويتا مبار كاب ناي بيتروس زربا بمبقاسيو اتا بلس كاب سورا كميلا كم زنقات ويدما كاب سورة زنقات له ميستر مهيروا امين دو اندهري نتي اب قطر اسران كلتن زلو حساب مالت باملاخ امنو زبل قال اوشتنا اندهر زي تسويتو اوشتنا زقال زي اندهر بوتا زي رخيبو نزقال اندهر زي اميننا زي تقبلنا يو كنبل جميرنا كنبل توعيلنا انت حاديرنا زفطر ነገር የለ መብዛህቴና ብዙ ጊዜ አነውን ህጆም ብዙሃት ሰባት ነዝኽፍ لزي كم ببوا خلوا ويدما بزخ حساب زي كزاربو خلوا نتا أبقصر إسران كل تنزل حساب بمزلال قطتا نابتي قطر إسران سلز تنزل حساب يمزخون قال أملاك كم زي زبل انت أي زبل زخونه يخون اتزبلو كم زخون زأمن بر ناب زبل لنا نخي اتعبي مسترجن أو يكون نزلو أم بالا يكون نزلو اتزبل كايو نخون بأملاك مئماني زقدم آمين دو كرم مزرا مئماني زقدم اسكبلو هاليلويا قويتا
ኢየሱስ ክርስቶስ ከሙን ተዘይከውን ነሩ በአምላኽ እመኑ ኢሉ የሚጀመረን ዘረባዚ ከጅምሮ ሆል እታ ቁጥር ኢስራን ክልተን ወይ ድማ ቁጥር ኢስራን ክልተን ዘላ ቀንድ ሐሳብ ወይ ድማ እታ በአምላኽ እመኑ ትብል ቃል አውሽጥና ምስአተወ በአምላኽ ምስአመና እጂ ጎይታ ኢየሱስ ክርስቶስ በአምላኽ እመኑ ሁብሎም ኮሎ በተሁሉ ዝኽእል እመኑ በተከንቅጽ ዝኽእል ህይወት ክህብ ዝኽእል አሜን ዶ ከረንካ ከግዕዝ ዝኽእል ከሕውየካ ዝኽእል ከጥዕየካ ዝኽእል ቦመን ስለምንታዩ ብዙሕና ተዛረብና ክንድትስ ተዛረብና የውጽኢት ዘይንርኢ ሎማዓልቲ ነዝቃል ክንሪኤና ትምስጥር ድማ ኸርዳአና አሜን ዶ ጎይታ ኢየሱስ ክርስቶስ በአምላኽ እመኑ ጎይታ ኢየሱስ ቀድሚ አነ ንስኻትኩምን ምስከረና ምዝራብና በአምላኽ ክንአምን ይነጊሩና አሜን ዶ መብዛሕቴና ንኸረና ምዝራቢና ጊዜ ነጥፎ አምእማን ሆምወርክኻ እዮ ገዛኻ እንድሕር ወዲእኻ ከረን ክግዕዝ ብግዲ አሜን ዶ እምነትካዩ ንኸረን ዘግዕዞ ዘረባና አይኮነን አሜን ዶ ከሙ ስለዝኾነ የጎይታ ኢየሱስ ክርስቶስ በአምላኽ እመኑ ጴጥሮስ ተገሪሙ ከመይ ጌራዛ ኦም በለስ ትማሊ ቆጽኢላ ዝነበረት በለስ ከመይ ጌራ ሐሪራ ኦቨርናይት አነ ኢሉ ኢየሱስ ክርስቶስ አብ አምላኽ አሚኔ ተዛሪበ ስለዚህ አብ አምላኽ እመኑ እቲ ምስጥራዊ ዘሎ ቅድም ምዝራብና በአምላኽ ምእማንና ግጸኛታት ከውናለና አሜን ስለምንታይ ነዝብለኩም እንደህሪልኩምኒ ነገራት ነቲ በአምላኽ ማለት በትሁሉ ዝኽእል ኣብ ልዕሊ ሁሉ ስልጣን ዘለዎ ንሁሉ ዝቆጻጸርን ዝገዝእን አምላኽ አሚኑ ዝዛረብ ሰብ ይዝግዛል ነገራት ንሁሉ ሰብ አይግዛአን ነቲ ዘአምን ግን ይግዛአሉ አሜን ዶ ጉኡዝ ዓለም ክእዘዘካ እንደህር ኮይኑ ዝተዛረብካዮ ክፈጥር እንደህር ደሊኻዮ መጀመሪያ ክንገብሮ ዘለና ኣብ አምላኽ ምእማን እዩ አሜን ዶ ኣብ ተፈጣሪ ዝኾነ አምላኽ መጽሐፍ ቅዱስና ንሁሉ ይከአሎ ይኮነን ኢሉ ሐቀይዶ ንዘአምን እስኪ ንዘአምን በሉ ንዘአምን ሁሉ ይከአሎ አመንተ እንደህር ኮይና ዘይከአለና ነገር የለን አሜን ዶ ንዘአምን ሁሉ እስኪ በሉ there is nothing impossible አምና እግዚአብሔር ዲክሽነሪ ሲ impossible ዝባሃል ቃል የለን አይፈልጦን እግዚአብሔር እንደህር ውሉድ አምላክ ኮይና ኣብ ዲክሽነሪ ናትናውን impossible ዝባሃል ነገር ክህሉ የብሉን አሜን ዶ ንዘአምን ክብለና ሁሉ ሓደ ክርዳአና ዘለዎ ሚስጥር እንታይ እንደህር ኢልና እቲ ዘአምን ጽቡቅ ጌርኩም ስምዑ እቲ ዘአምን ከአምን ኮሎ ነቲ ዘአመኖ ነገር እቲ ዘአመኖ አምላክ ክገብሮ ክእለት ከም ዘለዎ ወይ ክገብሮ ከም ዝኾነ ከአምን ዘለዎ አሜን ዶ ሎማዓልቲ እዚ ሚስጥር እዚ ንኹላህና ይሰወጠና አሜን ዶ እንታይ ዝብል ዘለኹ እንደህር ኢልኩምኒ እምነትና ካብቲ ኣብ አምላኽና ዘሎና እምንቶ ዝመጸ ኸውን ኣሎ ይዝብል ምንጭና እምነትና እግዚአብሔር ክኸውን ኣለዎ ጎይታዩ በአምላኽ እመኑ ይልጀም ጎይታ ኣብ አምላኽ ምእማን አቡ ተአሚንካ ወይ ተወኪልካ ምዝራብ አገዳሲ እንተዘይከውን ነሩ ዘረብኡ በአምላኽ እመኑ ኢሉ አይምጀመሩን ጎይታ በአምላኽ እመኑ ምስበለዩ እንታይ ኢሉ ዝኾነ ይኹን በአምላኽ ዘአመነ ሰብ ስታተሱ ብዘይገድስ ተዘለዎ ጽፍሕ ብዘይገድስ ማንነቱ ብዘይገድስ ካበይ መጽኡ ብዘይገድስ ዝኾነ ይኹን ኣብ ዝብል ቃል አነ ንስኻትኩምን እትዋቲና አሜን ዶ ዝኾነ ይኹን ኢሉ ጎይታ እቲ ዝበሎ ቅድም ምባልና ሓደ ሆምወርክ ሰሪሕና ኣለና ሐቀይ እንታይ ክብለኩም ጸንሄ በአምላኽ ክንአምን ኣለና ቅድም ምባልና ስለዚህ እቲ በአምላኽ አሚኑ እቲ ዝብሎ ከም ዝኸውን ዘአምን እምበር ብልቡ ዘይወላወል ነዝኸረን ተንሲኻ ናብ ባህር ጣሃል እንተበሎ ንዑኡ ከም ዝኾነሉ በሐቅ ብለኩም ኣለኹ ስለዚህ ትጽልይዎን ትልምንዎን ዘበለ ከም ዝረኸብኩሞ እመኑሞ ክኮነልኩም እዩ ብለኩም ኣለኹ አሜን ዶ ባህልዩ ሰለሞን አይኮነን ባህልዩ ናይ ኩሉ ፈጣሪ ኢየሱስ ክርስቶስ አሜን ዶ ስለዚህ ነዚ ቃል እዚ አሜን ኢልና ኢና ክንወስዶ ዘለና ሐቅ ስለዝኾነ ክንቀበሎ ይዘለና ቅድሚ ጥልቕልና ናብዛ ሐሳብ ምእታውናሲ እዛ ዝኾነ ይኹን ትብል ቃል ክነስምረላ ኣዝዩ ደስ ይብለን ሓደ ጊዜ ንኸረና ዘይንዛረቦ ገለ ዝኾነ ሰብ ስለ ክዛረበልና ስለንደሊ ሐቀይዶ በዓልኻ ንኸረንካ ክትዛረቦ ትኽእል ኢኻ ዝኾነ ይኹን ኢሉ ጎይታ ኣብዚ ስታተስ አይገለጸ አሜን ዶ ውሉድ አምላኽ ተኾይንካ እኹል ጎይታ ኾነ ኢልዩ ዝኾነ ይኹን ኢሉ ምክንያቱም ገሌና እቲ ተዛራባይ ጎይታ ኢየሱስ ስለዝኾነ ያታ በለስ ካብ ሱራ ነቂጻ ንብል ስለዘይንሳን ማለት ናይ ጴጥሮስ ምግራም ዘገረሞ ጎይታ እዩ በአምላኽ እመን በለስ አይኮነን ካል ነገር ከሐር ካንሰር ከሐር አሜን ዶ ዘይሐር ነገር የለ እዚ ቃል እዚ ንኹላህና ዝተዋሃበና ቃል ኣብቲ ዝኾነ ይኹን ዝብል ቃል ኩላትና እትዋቲና አሜን ዶ እስኪ እትዌ አቡ በሉ እስኪ ሃሌሉያ ነቲ ከረን ተንሲኻ ናብ ባህር ጣሃል ክንብል ዘድልየና ሓደ ነገር ጥራይ ንሱ ኸኣ ኣብቲ ከረና ከግዕዞ ዝከኣሎ አምላኽ ምእማን አሜን ወይ ድማ ከምቲ ጎይታ ዝበሎ በአምላኽ ምእማን ጥራይ ዘድልየና ኢየሱስ ክርስቶስ ጎይታ እቲ ኣብ ቅድሜና ዘሎ ከረን
ዝነበረን ክሳብ ሕጂ ዘሎ ኣብቲ ኩሉ ዝኽእል ኣምላኽ ወይ ገዛኢ መላኺ ጎይታ ኩሉ ዝኽእል በዓል ስልጣን ኩሉ ዝፈልጥ ተኣሚንና ኣሚንና ስለዚ ኣዘዝናዮ መብዛሕትኡ ሰብ ገለ ዝኾነ ሰብ መፂኡ ከረኑ ከግዕዘሉ እዩ ዝጽበይ ዘሎ ጎይታ ግን በኣምላኽ ተኣሚንካ ካልእ ሰብ ከረንካ ክዛረበልካ የድልየካን ይካሉ ኣሜን ዶ ጎይታ ዝኾነ ይኹን ምስ በለ ቀፂሉ ዝበሎ እንታይ እንድሕር ኢልና እቲ ዝበሎ ከም ዝኸውን ዝኣመን እምበር ብልቡ ዘይወላወል ነዚ ኸረን ተንሲኢኻ ናብ ባሕሪ ጣሃል እንተበሎ ንዕኡ ንመን ነቲ ኣማኒ ነቲ ብልቡ ይኸውን ዶ ኣይከውንን ዘይብል ከም ዝኾነሉ ብሓቂ እብለኩም ኣለኹ ኢሉ ጎይታ ኣብዛ ሓደ ኣጸቢቕና ክንሓስበሉ ዝግባአና ሓሳብ እቲ ዝበሎ ዝብል ቃል እንታይ ከም ንብል ወይ እንታይ ከም ንልምን ፈልጥ ኣዝዩ ኣገዳሲ ምክንያቱም እቲ ንብሎ ነገር እቲ ዝገብሮ ኣምላኽ ስለ ዝኾነ ንብሎ ነገር ድማ ንሱ ዝሰምሮ ሓሳብ ክኸውን ኣለዎ ኣሜን ዶ ዳስዋይ ገለ ነገር ከም ፍቓዱ ጌርና እንተለመና ኢሉ መጽሓፍ ቅዱስ እንልምኖ ሁሉ ምስ ፍቓዱ ኣንላይን ዝገበረ ክኸውን ኣለዎ ኣሜን ዶ ዝዓፈውሲ ክጽሊ ምህታት ኣይድልየካን ፈውሲ እንጀራኻ ይተባሂሉ ንሕማም ክትግስጾ ጥራይ ዘለካ ማለት ኣሜን ዶ ከምታ ኣብ ላዕሊ ዝርኢናዮ እታ ኦም በለስ ካብ ሱራ ክትነቅዝ ዝኸኣለት ጎይታ ኢየሱስ ነዛ ኦም ካባኺ ሓደ እኳ ንዘለዓለም ፍረ ኣይብላዕ ስለ ዝበላያ ካብ ሱራ ሓቀይ ዶ ካብዚ እንታይና ንርኢ ሓይሊ ናይቲ ንዛረቦ ቃል ኣሚንካ ትዛረቦ ነገር ሓይሊ ኣለዎ ኣሜን ኣሜን ኣብ ምሳሌ 18:21 ኩላህና ንፈልጦ ቃል ኣሎ እንታይ ይብል ሞትን ህይወትን ኣብ ስልጣን መልሓስ እዩ እቲ ዘፍቅራ ከኣፍሪኣ ክበልዕ እዩ ይብለን እዚ ቃል እዚ ሓደ ካብቶም ንፈልጦ ግን ከዓ ኣብ ህይወትና ዘይነተግብሮ ወይ ድማ ፕራክቲስ ዘይንገብሮ ክፍሊ እዩ ስለምንታይ ከምኡ ኮይኑ እንድሕር ኢልና ምስጢር ናይ ዝቃል ኣጸቢቑ ስለ ዘይበረሃልና እዚ ዘንበብናዮ ቃል ዝምህረና ኣብ ትምህርቲ እንታይ እንድሕር ኢልና ስልጣን ቃል ስልጣን እቲ ካብ ኣፍና ነውጾ ቃል ብፍላይ ኣማኒ ዘውጾ ቃል እቲ ካብ ኣፍና ዝወጽእ ቃል ካብዞም ክልተ ወጻኢ ኣይኮን ወይ ሞጺና ንዛረብ ወይ ድማ ህይወት እዩ ሎም እንታይ ንዛረብ ኣለና እንታይ ካብ ህይወትና ዝወጽእ ዘሎ ብዛዕባ ህይወትና ክኸውን ንኽእል ብዛዕባ ሓዳርና ክኸውን ንኽእል ብዛዕባ ደቅና ክኸውን ንኽእል ህይወት ዶ ንዛረብ ንኸውን ድሕሪ እንታይ ክንዛረብ ከም ዘሎና ዘይንፈልጥ ኮይና ኣብ ክንዲ ሞት ንዛረብ ቃል ኣምላኽ ዝብለና ንዛረብ ኣሜን በቃ እንድሕር ዝበሃል ዘይብልካ ቃል ኣምላኽ ኢኻ ዝበለካ ተዛረቡ ኣሜን ኣሜን ብጣዕሚ ደስ ዝብለኒ ናይ ኣብ ፊልጵስዮስ ሐዋርያ ጳውሎስ ንሰብ ፊልጵ ክጽሕፈሎም ከሎ ኣብ ምዕራፍ 4:8 እንታይ ኢልዎም ኣሎ ብዝተረፈሰ ኣሕዋተይ ኢሉ ሓቂ ዘበለ ርዝነት ዘለዎ ዘበለ ቅኑዕ ዘበለ ንጹሕ ዘበለ ተፈታው ዘበለ ጽቡቕ ወረ ዘለዎ ዘበለ ገለ ደግነት እንተኾይኑ ገለ ንእደውን እንተኾይኑ ብኡ ሕሰቡ ኢሉ ኣእምሮኹም ወንደር ክገብር ኣይትፍቀዱሉ ትሬን ዩር ማይንድ ይዝብሎም ዘሎ በቃ ብዛዕባ ሓቂ ሕሰቡ ስለምንታይ ነዚ ነገር ኢልዎም እንድሕር ኢልና ብዛዕባ ሓቂ ዘበለ ዘሰላስል ሰብ ንሓሶት ዘበለ ግዜ ይብሉ ሓቀይዶ እንድሕር ርዝነት ዘለዎ ነገር ይሓስብ ኣሎ ሓደ ሰብ ንነገር ቅለት ግዜ ክህሉ ኣይክእል ሓቀይዶ ኣእምሮኹም ይዝብሎም ዘሎ ከምዚ ጌርኩም ክተሰልጥንዎ ትኽእሉ ኢኹም ይዝብሎም ዘሎ ኣእምሮኹም እንታይ ክሓስብ ከም ዘለዎ በዓልኹም ዲቴክት ክትገብሮ ትኽእሉ ኢኹም ክሳዕ ትሬንድ ዝኸውን ኣእምሮኻ በዓልኻ ኢኻ ተሰልጥኑ ሓንሳብ ግን ትሬንድ ምስ ኮነ እቲ ዝሓስቦ ጥዑይ ሓሳብ ይኸውን ዝዛረቦ ጥዑይ ዘረባ ይኸውን ሓቀይዶ ብተመሳሳሊ ኣነ ንስኻትኩምን አንደበትና ህይወት ክትዛረብ ምእንቲ ክትዛረብ ትሬንድ ክንገብራ ንኽእል ኣሜን ኣሜን ያዕቆብ ብዛዕባ ልሳን ክዛረብ ከሎ ኣብ ምዕራፍ 3:8-10 እንታይ ኢሉ ግናኸ ኢሉ ንልሳንሲ ሓደ ሰብ እኳ ክገዝኣ ኣይተኻኣሎን እዩ ንሳ ዘይትዕርፍ እኪይቲ ዝቐትል ህንዚ ዝመልአት እያ በኣ ጌርና ንጎይታ ነቦን ንምርቕ በኣ ጌርና እውን ነቶም ብምስሊ ኣምላኽ እተፈጥሩ ሰባት ንረግም ካብ ሓደ ኣፍሲ ምረቓን መርገምን ይወፅእ ኣሕዋተይ እዚ ከምዚ ክኸውን ኣይግባኣን ይብለን እዚ ከይከውን ፍረቲ ብኣፍና ንዘርኦ ከይነዓፅድ እንታይና ክንገብር ዘለወና እንድሕር ኢልና ካብ ኣፍና ዘይጠቅም ንኻልኦት ንበረኸት ዘይከውን ክነውፅ የብልና ኣሜን ዶ ኩሉ ሰዓ ድማ ነቲ ቃል ኣምላኽ ኢኻ ዝበለና እየ ክንብል ኮይኑልካዩ ዝበለና ኮይኑለይልና ክንእውጅ ኣለና እግዚአብሔር ስሙ ይባረክ ካልእ ካብታ ቀዲምና ክነንብቦ ፀናሕና ሓሳብ ኣጸቢቕና ክነስተብለሉ ዘለና ሓሳብ እንታይ እንድሕር ኢልኩምኒ እቲ ብልቡ ዘይወላውል መጀመርያ በኣምላኽ እመኑ ኢሉ ዳሓር ዝኾነ ይኹን እቲ ዝበሎ ኢሉ ብድሕሪ እንታይ ኢሉ ዝኾነ ይኹን ኢሉ ዳሓር ብልቡ ዘይወላውል እዚ ሓሳብ እዚ ብጣዕሚ ክነስተብለሉ ናይ እግዚአብሔር ቃል ኣብ ያዕቆብ 1:5-8 ክነንብብ ኮለና ከምዚ ሓደ ካባኻትኩም ጥበብ እንተጎደለቶ ግና ነቲ ከየስተሕፈረ ንኹሉ ብልግሲ ዝህብ ኣምላኽ እንታይ ይግበሮ ይለምኖ ክወሃቦውን
እውን እዩ ኣብ ቁጥር 6 ወሳኒት ቃላል እቲ ዝጠራጠር ሲል ከምቲ ንፋስ ዝደፍኦን ዝመልሶን ማዕበል ባህሪ ዝመስል እሞ ከይተጠራጠረ ደኣ ብእምነት ይለምን ክልተ ዝልቡ ሰብኣይ በሁሉ መንገዱ ጽኑዕ ኣይኮነን እሞ እቲ ከምዚ ዘመሰለ ሰብ ካብ ጎይታ ገለ ዝቕበል ኣይምሰሎ ካብዚ ክፍሊት ቀንዲ ክነተክረሎም ዝደልዮ ሓሳባት ሓደ ከይተጠራጠረ ደኣ ብእምነት ይለምን ዝብል እዩ ካልኣይ ድማ ክልተ ዝልቡ ሰብኣይ ዝብል እዩ እዞም ክልተ ወሰንቲ ቃላት እዮም ካብዚ ክነንብቦ ጸናሕና ጥርጥር ኣብ ዘለዎ ውልውል ኣብ ዘለዎ ምቕባል የለን ምክንያቱም ጥርጥር ወይ ውልውል እምነት ዘይምህላው ወይ ናይ እምነት ምጉዳል ምልክት እዩ ናብ ኣምላክ ክንመጽእ ኾለና ከምቲ ናይ ዕብራውያን ጸሓፊ ኣብ ዕብራውያን 11:6 ዝብሎ ንኣምላኽና ብዘይ እምነት ክነስምሮ ስለዘይ ንኽእል ናብኡ ክንመጽእ ኾለና ሓደ እንታይ ክንፈልጥ ኣለና ንሱ ከም ዘሎ ካልኣይ ነቶም ዝደልይዎ ኣስቢ ከም ዝህቦም ኣሚንና ክኸውን ኣለዎ ኣሜን ዶ ከምኡ እንተዘይኮይኑ ብጥርጥር ክልተ ልቢ ኮይንካ ናብ ኣምላኽ እንተመጺና ካብ ጎይታ ምንም ክንቅበል ኣይንኽእል ከምኡ እዩ ዝብል ኣብ ዕብራውያን 11:6 ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ኣስቢ ከም ዝህቦን ከኣምን ይግብኦ እዩ ቅድሚ ምቕባል ምእማን ቅድሚ ምዝራብ ምእማን ይቅድም ኢየሱስ ክርስቶስ ጎይታ እዩ ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ ምስ በለ ምስኡ ኣልግባ ቢሉ ዝበሎ እንታይ እዩ እቲ ናብ ኣምላኽ ክመጽእ ዝደሊ እቲ ናብቲ ኩሉ ዝኽእል ኣምላኽ ክመጽእ ዝደሊ እቲ ናብቲ ፈዋሲ ዘጥዒ ዝባርኽ ኣምላኽ ክመጽእ ዝደሊ ኢሉ ንሱ ከም ዘሎ ኤግዚስት ከም ዝገብር ነቶም ዝደልይዎ ኣስቢ ከም ዝህቦም ከኣምን ይግብኦ እዩ ርግጸኛ ኮይንካ ናብ ኣምላኽ ክትመጽእ ኣለካ ካብ ኣምላኽ ክትቅበል ምዃንካ ኣሚንካ ክትመጽእ ኣለካ እዩ ዝብለና ዘሎ ኢየሱስ ጎይታ እዩ እቲ ንኣምኖ እንታይ እንድህር ኢልና ኣብቲ ነቶም ዝደልይዎ ኣስቢ ዝህብ ኣምላኽ ኢና ንኣምን ኣሜን ዶ ኣምላኽና ኣስቢ ዝህብ ኣምላኽ እዩ ኣሜን ዶ ኣስቢ ትደልዮ ዝህብ ኣምላኽ እዩ ካልኣይ ኣምላኽና ንእምነትና ከም ዝሰምሮ ክንኣምን ኣለና ብዘይ እምነት ንኣምላኽ ከስምርዎ ኣይከኣልን ኢሉ ምስ ኣምላኽ እቲ እንኮ ኮኔክት ንገብረሉ ኔትወርክና እምነት እዩ ዝበሃል ኣብ እምነትና ይሰምር እግዚአብሔር ኣም ሳልሳይ እንታይ ኢና ክንኣምን ዘለና ኣምላኽና ነቶም ዝደልይዎ ኣስቢ ዝህብ ኣምላኽ ከም ዝኾነ ክንኣምን ኣለና when you come to church when you come to Jesus እግዚአብሔር ነቶም ዝደልይዎ ኣስቢ ከም ዝህቦም ኣሚንና እሱ ከም ዘሎ ኣሚንና ክንመጽእ ኣለና ኣሜን ኢየሱስ እቲ ዝበዝሐ ተኣምራት ብቃሉ ይገይሩ ማለት እቶም ዝኾኑ ተኣምራት ኩሎም ብቃሉ ተፈጥሩ ተኣምራት እዮም ኣሜን ኣብ ማርቆስ 9 ዝፎቶ ክፍልሎ ኣብኡ ሓደ ዘገርም ቃል ነንብብ ኢና ጎይታ ኢየሱስ ድሕርቲ ካብ ከረን ዝነበረ ክብሪ ናብ ታሕቲ ንዑናይ በዓል ጴጥሮስ እኳ ክወርዱ ይደለዩ ነይሮም ንዓና ሳብ ዝምዃን ይሕሸና ኢሎም ኣብኡ 3 ዳስ ሰሪሖም ክነብሩ ደልዮም ነይሮም ነቶም 9 ኣብ ታሕቲ ገዲፎም በዓል ጴጥሮስ ግሎሪ ይርእዩ ኣለዉ ክብሪ ይርእዩ ኣለዉ ድምፂ ኣምላኽ ሰምዑ ኣለዉ ኣብ ታሕቲ ድማ ቶም 9 ድማ ቶም ጸሓፍቲ ኣቕሎም የጽብብሎም ኣለዉ መምህር እንተዝመጽእ እሞ እንተዝገላግለና ብሉ ኣለዉ ታሕቲ በዓል ጴተርካ ክንወርድ ኣይንደሊና ጎይታ ይብሉ ኣብ ክብሪ ምጽናሕ ጽቡቕ እዩ ኣሜን ዶ ግን ምስ ጎይታ ኮኔክት ንኸውን ደሃር ወሪድና ኻነቶም ኣብ ታሕቲ ዘለዉ መታን ክነገልግል ክኸውን ኣለዎ ኣሜን ዶ ጎይታ ኢየሱስ ክርስቶስ ግን ክንወርድ ኣለና ኢልዎ ምስ ወረዱ እንታይ እዩ ኣጋጢሙ ድሕሪና ማርቆስ 9 ካብ 17-23 እንታይ ይብለና ሓደ ካብቶም ህዝቢ ኸኣ መምህር ንወደይ ዘይዛረብ መንፈስ ሒዝዎስ ናባኻ ኣምጽእ ኣለኹ ኣብ ዝሓዞ ድማ የንበድብዶ ንሱኻ ይዓፍር ኣስናኑ ይሕርቅም ይነቅጽውን ንደቀ መዛሙርትኻ ድማ ከውጽእዎ ነጊረዮምሲ ንሳቶም ግና ኣይከኣሉን ንሱን ኣታ ዘይእሙን ወለዶ ክሳብ መዓስ ምሳኻትኩም ክነብረ ክሳብ መዓስ ከክዕገሶኩሜ ናባይ ኣምጽእዎ ኢሉ መለሰ ናብኡ ድማ ኣምጽእዎ ምስ ረኣዮ ሽዑቲ መንፈስ ፈንጠርጠር ኣበሎ ናብ ምድሪ ወዲቑ አንገርገረ ዓፈረኻ ኢየሱስ ድማ ነብኡ እዚ ካብ ዝሕዞ ክንደይ ዘመኑ ኢሉ ሓተቶ ንሱ ኸኣ ካብ ንእስነቱ ከጥፍኦ ብዙሕሳ ኣብ ሓውን ኣብ ማይን ደርቢዎ ገለ ትኽእል እንተኾይንካ ግን ደንግጸልናን ርድኣናን በሎ ይብለና ኢየሱስ ነዚ ምስ ሰምዐ እትኽእል እንተኾይንካ ትብል ኣለኻ ንዝኣምን ኩሉ ይከኣሎ ይበሎ ኣሜን ዶ እስኪ ንዝኣምን ኩሉ ይከኣሎ በሉ እቲ ናብ ኣምላኽ ክመጽእ ዝደሊ ሰብ ንሱ ከም ዘሎ ነቶም ዝደልይዎ ድማ ኣስቢ ከም ዝህብ ክኣምን ይግብኦ ኢሉ ናብ ኢየሱስ መጺኻ
كقبل يخون دو كفوس دو يخون يسوع كريستوس نزم كراي نز شجري كان كرار ولا يخيل دو الكات متيبل كان آمين دو أب قدم يسوع دو قبل زخيل كراني لنا آمين دو نون أب قدم يسوع كريستوس أب قدم توم بيسوع زآمنو دو زبل كراني لنا آمين دو اندهر نزق على زي تأمنوا أخوينكم آمينكم كابزل على خونا لو آمين دو قويتاكو نزآمن كله يكالويلو نزآمن آمين أنا لو مكابز خفلغنا تكرولو دليز الله نتبي قلت غلط هون كاغن دنجت ألنان ردأنا مسبولو قويتا أبتزاربو قال كنا تكور يدلي آمين دو قويتا نتي قلت اتخيل انت هون كازبلا سب أي كمل سألو انتايلو اتخيل انت هون كاتب لاللغة نزآمن كله يكاليو كبلو خلون بزح مبزحتنا كمزي أبز كل جزء نزق على زخم ببو خلو أبزم بقوة كمزي اتسب أي نتاخو عشو نبي يسوع كريستوس زسندوا غيرز أطرو يسندوا مو نبي يسوع قالت خلت هون كاسكا إلو سديدوا قويت أخا أنا دما نزأمن كل كاليلو زسددو خويني سمعنا كل جزء هجي كل جزء نحنا نتناتنا دخمت نخنشفن نتناتنا زي مئمان نخنشفن وياب سبات نتاخو عشو نتأجع ويدما بأملاخ نتأجع كم ده يخوننا نجبر سلزي آمنه كوي زي تفوّس ويتم دارت اللي خازي تفوّسه ويدما تي نايت زي كفوّس زدلي دما هو مشجر هلو مال أبز خمسة خنم بوت أنا حنا سب أيزي نبدك أمزامور تخاك كنا قفوا نزق على عزمت أيو كنا يكالون نجر مكاي يكالون أمينة نريز بالزلا قويتا جن تايلو نسون أتا زي أمون ولا دويلو he has zero face كفتني لي متي نفتني متي زي ما نقول نبدك أمزامور كسبب كلون ري مال كمخني كلون ري مال قويتا جن تايلو زي أمون ولا دويلو كسمع عسى زت أورك كسمع عسى مساخم زنبر نبى أمتصويل كبرنا أملاخي أبكر يسوع كريستوس زخونا نجر دو قبل سلازيك بتعمل زخف لزخم بوهول خدز زبلني اتقانين أبو ودي قلوا بقري يسوع قويتا خامست أبو إزارة كابز حزو خندي جيرو أبتكو يعفر له تقاني يساقي له torment دي خونا له glory to Jesus آمين دو أنا نقرأكم الله نبي يسوع زمت كسجد بقدي آمين دو السبع عايزي كم تقبلوا أنا أخو نزيم إيمانو بت زي ما خالنا يدك أمزامورتي يسوع كشفن كسبب كله نريو لو مبي يسوع سم أب أقل قلت يتمخ ويدما كل مغنياتات يتكبر نزامن كل كاليل إذا سبع عايزي فوسو تقبلوا خير زخالة كاب زي مؤمن نام مؤمن سلازمت أيو آمين دو أي تأمنني خايلو زي مؤمن يدقف أمن زي مؤمن يدقف يلعوي صلاهم مسلازبله كاب زي مؤمن نام مؤمن سلازمت ودو هيزو بتاعنا هيزو خير خبرنا أملاخ السبع عايزي تي أبي هو تزغور نجار مسترد تقلات يفوز جوار نجار انت إندهر إلنا كم زخبلوت أنا أحكو كاب زي مؤمن نام مؤمن تي آمين دو لومي كاب زي مؤمن نام مؤمن متأي خنا آمين دو متان كرنا كآمين دو كم تكاب عاف يسوع وتقال ناي مفتار حيلي زنبورو قويتا نزل سلت أنزي نتوم أبزام در وكيل الناس خد أما حلالي فو آمين قويتا كون نزامن كل كال قبله خلو زي أوتوريتي بكم الله خو كويس بلنا نازل آمين دو قويتا يسوع أبزم بقار نتزامن بلبو زي ولا والسب اتي كم زخون زامنو نجر كخون اللي زبلنا نازل آمين دو برنشوم يخون أبكلا كورنثوس مراف 4 كاب 10 سلستك 10 4 كيدنا كنا نبي كلنا نتايب لنا جناخه اتنقويتا يسوع زتنسو نعناون مس يسوع كم زتنسأنا مو مساحاتكم أب قدميو كم زأمنا النافلتنا كم تي آمينة لذي تزاربكو زبل صحف زلو تحدى منفس امنت كاب زهلونا نحناون دما نأمن سلزيون نزارب له آمين دو آماني ترايك الزارب مسل تواهي آمين كله زارب خلي جن آماني تتزاربو جن يسلت أوت كمان لو فين بقى سئلو بادو يكون زربا آماني آمين دو نحنا دمايلو نأمن سلزي دما نزارب الله نايل كيف بقى تي مالتي زي نزارب الله نا مالت تزاربو يودا استيل يزارب الله أبكدمي نزمت سكران يزاربو أبكدمي نزمت حمام يزاربو آمين دو منفس تخوين دما يزاربو خبرني شو ميخو كم زخنا نبوت أنا حنا كدم مزرابنا وي زربا امنت يزقدم آمين كدم زربا أنت يزقدم امنت هاليلويا سلازي كدم مزرابنا امنتنا تشيك نقبر أقداسي مالت كدم مزرابنا نتك نزار
ንዛረቦ ሓሲብናዮ ዘለና ቃል አሚንና ዮዲና አመንና ዮን ርግጸኛታት ክንከውናለና ምክንያቱም ከረና ብዘረባና ዘይኮነ በእምነትና ስለዝግዕዝ ማለት አሜን ዶ ከረን ብዘረባ አይግዕዝን ከረን በእምነት ይዝግዕዝ አሜን ዶ ጎይታ ኢየሱስ ዝኾነ ይኹን እቲ ዝብሎ ከም ዝኸውን ዘአምን እንበር ብልቡ ዘይወላወል ነዚ ከረን ተንሲኻ ናብ ባህር ጣሃል ተበሎ ንዑኡ ከም ዝኾነሉ በሐቅ ብለኩም ኣለኹ ምስበለ ምሱ አልግባ ቢሉ ዝብሎ እንታይ እንድሕር ኢልና ዝአገዳሲ ካብ 22 ክሳብ 26 ዘሎ ሓሳብ ጽቡቅ ገይሩ እንድሕር ተረዲኢና ኣብ ቅድሜና ደው ክብል ዝኽእል ነገር ምንም የለ አሜን አነ ነዚ ቃል አሜን ስለዚህ ኢሉ እትጽልይዎን እትልምንዎን ዘበለ ከም ዝረኸብኩሞ እመኑሞ ክኾነልኩም ይብለኩም ኣለኹ ደው ኢልኩም ክትጽልዩ ከለኹም ድማ እቲ ኣብ ሰማይ ዘሎ ኣበኹም በደልኩም ምእንቲ ከሓድገልኩም ኣብ ብጻይኩም ገለ እንተ ኣለኩም ሕደጉሉ ንስኻትኩም እንተ ዘይሓድግኩም ግና እቲ ኣብ ሰማይ ዘሎ ኣበኹም ድማ በደልኩም ኣይሓድገልኩም ለን ካብዚ እንታይ ኢና ንሃር ንምባል እምነት ከም ዘድል ንምቕባልውን እምነት ከም ዘድል አሜን ካብዚ ክፍሊ ካልእ ክነተኩረሉ መዓልታዊ ድማ ክንለማመዶ ዘሎና ነገር እንታይ እንድሕር ኢልና ቅድሚ ኣብ ቅድምቲ ኣብ ሰማይ ዘሎ ኣቦና ንጸሎት ደው ምባልና ከምቲ ጎይታ ኢየሱስ ዝበለና ኣብ ብጻይና ገለንተ ኣሎና ምስ ብጻይና ዘለና ጉዳይ ክንውድ ኣሎና እንተዘይ ኮይኑ ዋላ ንምባል ይኹን ንምቕባል እምነት ይሃልወና ጸሎትናን ልማኖናን ካብዛ በሎፎና ይተሐልፍን አምላኽና ናይ ፕሪንሲፕል አምላኺ በዚ መስርሕ በዚ ፕሪንሲፕል መሰረት እንድሕር መጺና ናብኡ ክሰምዓናዩ ዝለመናዮ ክንቅበል ግን ድሕር ምስሓውኻ ዘለካ ጉዳይ ከይፈታሕካ ኣብ ቅድሚኡ ደውልካ ዋላ ኣማን ኹን እምነት ሓድካ ተስልጥ ኣይተስልጥነ ተስልጥ ጸሎት ኣይትጽልይን ኢኻ ኣብ ዘፍጥረት 4 ኩላህና ንፈልጦ 4 ክሳብ 5 እንታይ ይብል አቤል ከኣ ካብ ቦክራት አባጊኡን ካብ ስብሕን አምፀ እግዚአብሔር ድማ ናብ አቤልን መስዋዕቱን ባሂልዎ ረአየ ናብ ቃየልን ናብ መስዋዕቱን ግን ባሂልዎ አይረአየን ቃየል ከአዚ ኮረየ ገጹ ድማ ጸለመ ይብለን ከምቲ እግዚአብሔር ቅድሚ ናብ አቤል ዳሃር ናብ መስዋዕቱ ዝረአየ ሎሙውን ቅድሚ ሁሉ ንዓና ይዝርኤን ንዓኻ እስካን ዝገብረካ እግዚአብሔር ምስኡ ራይት እንድሕር ዘይለኻ ገጹ ናብቲ ምስኡ ራይት ዘለዎ ይገብር ክልቲኦም ኣሕዋት እዮም ክልቲኦም ኣብ ቅድሚ መስዋዕት أقربا نغلطيهم እግዚአብሔር ሪእዎም ናይ ቃኤል መስዋዕት ይተቀበለን እንበር ናብ ቃኤልን ናብ መስዋዕቱን ሪኢ እግዚአብሔር ባሂሉ አይጠመቶን ማለት አይራዩን ማለት አይ እግዚአብሔር ቅድም ጸሎትና ቅድም ዝሆነ ነገር ህይወትና ይስካን ዝገብ በትክክል ኣብ ቅድም ይደውልና ደለን ከምቲ ንሱ ዝደለና አሎናዶ እስካን ይገብረና ከምቲ ንሱ ዝደለዮ እንደህር ዘይሊና ገጹ መልስ ክሳዕ ንዕረይ ክሳዕ መንገድና ነስተኻኸል ማለት እግዚአብሔር ድማ ናብ አቤልን ናብ መስዋዕቱን ባሂሉ ወራአየ ሎም ኸሙ ዝሪኤና ሰባት ይበረና አሜን ናባና ክጥምት ኮሎ ፍሽኽ ዝብል አሜን አሜን እዚያ ጓለያ እዚ ወደዩ ዝብል አሜን አሜን ሎሙን ቅድም ሁሉ ናአና ይዝሪኤን ህይወትና ከም አቤል እንተኾይኑ ናባናን ናብ መስዋዕትናን ባሂሉ ወኽርኢ ህይወትና ግን ከም ቃኤል እንደህር ኮይኑ እቲ ኣብ ቅድሚኡ ነቅርቦ መስዋዕት ተቀባልነት የብሉ እዚ ኣብ ላዕሊ ክነቦ ጸናሕና ቃል ዘይልወጥ ዘይማሓየሽ መስርሕ እንድሕሪ ከምዚ እዚ ቃል ዝምህረና ወይ ከምቲ ጎይታ ዝበለና ጌርና እቲ ካብ አፍና ዝወጽ ቃል ከስልጥ በግዲ ስለዚ ሎሚ ሓደ በአምላኽ እስኪ በአምላኽ በሉ በትመላኺ ገዛኢ አማሃዳሪ በዓል ስልጣን ንሁሉ ዝገዝ ጎይታ ጎይቶት አምላኽ አማልኽቲ ኩሉ ዝፈልጥ ኩሉ ዝኽእል ኣብ ኩሉ ቦታ ዝርከብ ጎይታ ንእመን ሓደ አሜን ቡ አሚንና ነታ ኣብ ህይወትና ዘሎ ከረን ንዛረቦ አሜን ዶ በእምነት ድማ ነቲ ዝለመናዮ ከም ዝኾነ ንቀበሎ ሹልክ ከምቲ ጴጥሮስ ምናልባት ኣብታ ሰዓት ምንም ዓይነት ስምዒት ከይስማዓካ ክእል ምናልባት ምንም ዓይነት ፊሊንግ ከይህሉ ክእል ከም ዝሃወት ቡሽጣ ተፈለጣ ከም ዝብል ዝፍለጥ ነገር ከይህሉ ክእል ኢፌክት ናይ ጎይታ ቃል ንጽባሃይቱ ኣብታ በለስተራይ ከም ዘአመነ ከም ዝኾነ ዘአምን ኢሉሎ ንእመኖ እቲ እግዚአብሔር ዝበሎ እቲ እግዚአብሔር ኮይኑ ዝበለና ንእመኖ ውጽኢቱ ደሃር ናይ ምእማንና ፍረ ደሃሪና ንርኢ ትዝበለጸን ዝሃየለን አጽዋር አመንቲ ዘይንጥቀመሉ እንታይ እንደህር ኢልና እስኪ አንደበት ይበልን አነ ብዙሕ ኣብ ቤተክርስቲያን አገልግለለሁ ጸሎት ክመርሕ ኮለኹ ተዛረቡ ክብል ኮለኹ ክርስቲያን ንምዝራብ ክኸብዶ ኮሎ ይሪ the best weapon እግዚአብሔር ንዓና ዝሃበን
ንሳናይ እዚያ ናይ ምፍጣር ፓወር ተዋሂብ ግን ከአ አነ ንስኻትኩም ንክሳ ሐጂ ከም ትስግባ አይንጥቀመሉናል ሎም ነግረኩም አለሁ ነዚ ብሉጽን ዘሐየለን አጽዋርና በጉቡ እንድሕር ተጠቂምናሉ ንጸላኢ ከም ዘይነበረ ገብሮይና አሜን ህይወትናውን ክልወጥ ኢየሱስ ክርስቶስ ጎይታይ ሎም ማዓልቲ አማን ደሎብስ እስከ በእጋርኩም ደውበሉሞ ሃሌሉያ ዛ ሰዓት እዚአ ሃሌሉያ ንከረና ንዛረበሉ ሰዓት እዩ ሃሌሉያ እምነት አውሽጥና ተወሊዱሎ ሃሌሉያ በተአውሽጥና ዝተወልደ እምነት አቤትና ዘሎ ከረን ሃሌሉያ አብ ህይወትና ዘሎ ከረን ሃሌሉያ ክንዛረቦይና ኢየሱስ ክርስቶስ ጎይታይ አሜን አሜን ኢየሱስ ጎይታይ ጴጥሮስ ድማ ዘኪሩ መምህር ነህ እታ ዝረገም ካያ በለስ ነቂጻ በሎ ኢየሱስ ድማ መለሰ በሎሙን በአምላክ እመኑ አነ በአምላክ አሚንኩም ሕጂ ክትዛረቡ ደሊ ያለኹ ነቲ ክሳ ሕጂ ዝጸነሐ ክሳ ሕጂ ዘሸገረኩም ነገር ክትዛረቡ ደሊ ያለኹ ሃሌሉያ መምህር ታዝረገም ካያ በለስኮ ካብሱራ ነቂጻ ይሉ ሎሚ ካንሰር ካብሱሩ ከሐሪ ሃሌሉያ በኢየሱስ ክርስቶስም አጋንንታዊ ተጽዕኖ ክስበር ሃሌሉያ ናይ ጻልማ ስራሕ ኩሉ ክፈርስ ሃሌሉያ ንጸልይስከ ሃሌሉያ ልሳንኩም ተጠቀሙ ሎም ማዓልቲ እንታይ አብ ቀድሜኻ ከም ዘሎ አይፈልጥኔ ናትካ ከረን እንታይ ከም ዝኾነ አይፈልጥኔ ሎም ማዓልቲ ግን እግዚአብሔር ንኸረንካ አሚንካ ክትዛረቦ ይደለካ አሎ ሎም ማዓልቲ ተዛረብ ንኸረንካ ሃሌሉያ ምናልባት አቤትካ ዘሎ ከረን ሕማም ክኸውን ይኽእል ተዛረብ በኢየሱስ ክርስቶስ ስም ጋዝ በሎ በኢየሱስ ስም ተነቃል በሎ በኢየሱስ ክርስቶስ ስም አባነ ጸልያለሁ መስመር ኢንተርኔት እግዚአብሔር ሆይ ዝከታተሉና አቤቶም ናይ ሕማም ከረን ዘሎ እግዚአብሔር ሆይ ሎም ክልዓል ጸልያለሁ ብሽም ኢየሱስ ሎም ክንቃል ጸልያለሁ ብሽም ኢየሱስ ሎሚ ካንሰር ከሐርር ጸልያለሁ ብሽም ኢየሱስ ክርስቶስ ማንኛውም ናይ ጻልማ ስራ ክስበር ጸልያለሁ በኢየሱስ ክርስቶስም አቦ ንስኻ ተኢልካኻ በኢየሱስ ክርስቶስ በአምላክ እመኑ ዝሆነ ይሁን እትዝበለ ከም ዝኸውን ዘአምን እንበር ኢልካኻ አነ ያምናለሁ እግዚአብሔር አቦ በኢየሱስ ክርስቶስም አም ነፍስ ወከፍ ቤት ዘሎ ኸረን ሕጂ ክግዕዝ ብሽም ኢየሱስ ክስዕንዎ ብሽም ኢየሱስ ሕማም ተኾይኑ ክስዕንዎ እግዚአብሔር ሆይ አያ ራካቦያና ሸፓያና አንዶሎቦያ በጌታ በኢየሱስ ክርስቶስም በኢየሱስም ተዛረብ እስኪ ሃሌሉያ ንኸረንካ ዘርቦ ሕጂ እግዚአብሔር ስሙ ይባረክ ተላልሞና ባህሪ ኪድ ተበልካዮ ነትዘአምን ከሆነ ሊልካዮ ሃሌሉያ ነትዘአምን ኩሉ ይካለ ሊሉ ሃሌሉያ لما قلت እግዚአብሔር አቦ አቤት ነፍስ ወከፍ ዘሎ ከረን እግዚአብሔር ሆይ ከግዕዝ ጸልያለሁ እግዚአብሔር ሆይ ከም ዘይነበረ ከውን ጸልያለሁ ክንቀል ጸልያለሁ እግዚአብሔር አቦ ማራቦ ሻካተያ ሜካዶሞ ሲባሃዶ ያኒማዶ በጌታ በኢየሱስ ይነቀል ናይ ህማም ከረን ይነቀል ብላለሁ በኢየሱስ ስም ናይ ስዕነት ከረን ይነቀል ብላለሁ ኦ ኃይል ጸልማት በኢየሱስ ስም ከም ዘይነበረ ይሁን በኢየሱስ ስም ጎይታ ኢየሱስ ነት አባስ መንፈስ ክድ ኢሉ ሃሌሉያ ማንኛውም ናይ ጸልማት መንፈስ አቤቶም ዝገዛ መንፈስ ሎሚካ አቤቶም ይነቀል ብላለሁ በስም ኢየሱስ ይነቀል ብላለሁ በኢየሱስ ስም ወጻበለ በኢየሱስ ክርስቶስ ስም አንተ አባስ መንፈስ ይሉ ልቃካ ቤቱ አሚኑ ለይሉ ልቃቅ በጌታ በኢየሱስ ስም ወጻካ ዝብላቴና በኢየሱስ ክርስቶስ ስም ሎም በኢየሱስ ክርስቶስ ስም ብዙ ተፈላለ ነገር ትሽገሩ ዘለኹም አቤትኩም በኢየሱስ ክርስቶስ ስምና ስልጣን ከም ጎልያድ ንጎነጎና ወጸ مشت وط زفكر بنازريتو بيسوس كريستوسم كم تداويت امن وانچفو جنبارو زبالو قالات وانچف هاليلويا بساعه زي بشم يسوس بجنبارو صاحيلو خمس ودقه بيسوس ما قدميهم زلو غوليار كودغ صليالله بشم يسوس كودغ صليالله حمام يهون النقال بيسوس كريستوس ما صرت بطاس بيسوس كريستوس ጭንቀት النقال بيسوس كريستوس አቤትኩም ንዘመናት ዝሰልጠነ በኢየሱስ ክርስቶስ አታ ኖርማል አይኮነን አታ ኖርማል አይኮነን ብለካለሁ በኢየሱስ ክርስቶስ እዚ ሰባይዚ ከማስ ጀምሩ ወምስበለ ካም ንስነቱ ይሉ
أي تفقدلو كابن سنة كاكسا حجي مسا خاز قوعز زلو منفس لقاق بلو بيسوس كريستوس لحاق برو رحاق بلو بيسوس كابن سنة ويلوتم سبات بيسوس معنى تقلي الله بيسوس دمتاي سمعوك زيابير عبو لوم بيسوس مسوهم زعبي منفس مسوهم زورح منفس مسوهم زغني منفس بشم ياسوس كوارد تقلي الله بشم ياسوس كوارد تقلي الله كابتهم كتاريقو وات تقلي الله in the name of Jesus تزاربي يا بيسوس كريستوس it is not normal بيسوس it is not normal بيسوس بقيتها بيسوس عبيتكم زغزه عبيتكم زورها عبيتكم زقنه بشم ياسوس ينقلب لالله ينقلب لالله ينقلب لالله بيسوس ينقل نحناون the same spirit ስለዘለና ነአምን ይሉ ስለዚህ ደማን ዛረብ ይሉ ሎም በኢየሱስ ከረንኩም ዛረቦለሁ በስም ኢየሱስ ከረንኩም ዛረቦለሁ በስም ኢየሱስ ይነቃል ብላለሁ በኢየሱስ ተናቂል ይኽን ከቤትኩም በኢየሱስ ናይጣና ኸረን ብላለሁ በኢየሱስ ሎም ይነቃል in the name of Jesus እስኪ ይነቃል በሉኒ በኢየሱስ ክርስቶስ ነብዙሃት አፍ ስቲል ታቢስ ይዘሎ ነምዝራብ አቅሚ የብሉን ተዛረብ አሚን ከበኢየሱስ ክርስቶስ ጎይታ ዝኾነ ይኹን ኢሉ ናይ ግድን ፓስተር ክትከውን ይብልካን ናይ ግድን ነብይ ክትከውን ይብልካን ናይ ግድን አፖስትል ክትከውን ይብልካን speak to your mountain hallelujah ተዛረብ በኢየሱስ ክርስቶስ ጎበለ አቤትካን ዘመን አዝሰልጣነ ጭንቀት ይሰልጥኑ ልቃቅ በሉ አብዘር እኻዝ ሰልጣነ አብዘር ማንዘር ካዘሎ በኢየሱስ በኢየሱስ ልቃቅ በል ስዕነዲው ልቃቅ በሉ በኢየሱስ ፋይናንስ ካዘ ሐዘ ልቃቅ በሉ በኢየሱስ ጣና ሐዘ ሰላም ካዘ ሐዘ ልቃቅ በሉ በኢየሱስ ክርስቶስ ምን ስልጣነን نتزعمن كلي كالو يلغويتا هاليلويا امان دولو هاليلويا امين دوز زارب الله بامنه دوز قبل سبع الله دي لو معلتي اسكي دمصهم يسمع هاليلويا كرنكم لقاك كتبلو بيسوس كريستوس قبلوا بيسوس كريستوس አገልግሎትኩም ዘሐዘ ልቃቅ በልዎ በስም ኢየሱስ አብ ደስትኒኩም ዶስ በለ ልቃቅ በልዎ በኢየሱስ ስም አብ በኢየሱስ ስም አነጸልያለሁ አብ ተህት ዝጽላል ቤተ ክርስቲያን ዘጽለሉ ዘበሉ እግዚአብሔር ሆይ ነገሮም ዝተተዓዘ እግዚአብሔር ሆይ መርኦም ዝተተዓዘ እግዚአብሔር ሆይ ውልዶም ዝተተዓዘ እግዚአብሔር ሆይ በስም ኢየሱስ ክለቀቀ ዝዛለሁ ልቃቅ በኢየሱስ ክርስቶስ ስም Lose them in the name of Jesus. Lose them in the name of Jesus. Lose their destiny in the name of Jesus. መጻይታቶም ልቃቅ በልዎ እስኪ ሃሌሉያ መጻይታቶም ልቃቅ በልዎ ፊውቸሮም ልቃቅ በልዎ በኢየሱስ ክርስቶስ ሳክሰስኩም ዘሐዘ ልቃቅ በሎ በኢየሱስ ክርስቶስ ልቃቅ በሎ in the name of Jesus ካቤተይ ነቅለቅ ካለሁ በኢየሱስ አቤተይ ስልጣን የብልካን በልዎ ተላሊ ወይሁም እንታ አለው ቤት ካከረንት ፈልጠይኻ ነዝኸረን ይሉ I don't know እንታ አይነት ከረና ቤት ካለው ጎይታ ግን ታይሉ ነዝኸረን እዚ ተናቂልካ አባህር ጣሃል ተበሎ ነትዛአምን ይሆነል ይሉ ከሆነልካይ ተዛረበ በኢየሱስ ክርስቶስ ከሆነልካይ በኢየሱስ ከረን ተናቃል በልዎ በስም ኢየሱስ ናይ ስዕነት ከረን ተናቃል በልዎ ናይ ህማም ከረን ተናቃል በልዎ ናይ ስዕነት ከረን ተናቃል በልዎ in the mighty name of Jesus in the mighty name of Jesus በኢየሱስ ስም ተናቃል አምና ሃትና ደስትኒ ዶዙ በለስከ ተቃውሞ በኢየሱስ ስም ነኸይምር አዋ ደገዘ አጣው በኢየሱስ ክርስቶስ ስም በኢየሱስ ስም ካይ ወልዳ በኢየሱስ ስም ደገዛ አጣው ለማዓልት በኢየሱስ ስም ተናቃል በልዎ በኢየሱስ ክርስቶስ ስም ነዝኸረን አንከራርዎ በስም ኢየሱስ ክርስቶስ ተንከራረው በልዎ በስም ኢየሱስ ስምዑኒ ቅዱሳን ጎይታ ነህምያን ታይሉ መስይልኩ ጦቢያም ሰንበላጠን ምሰሸገርዎ ምስራህ ምስከልዕዎ በሃደ ኢዶም አፍራዛት ሂዙ
بهذا إيدهم دم سيفات حزوه شو أنتي كم زوالهم تفلتوا ليهم سلا حواتكم سلا أحاتكم سلا أبوتاتكم سلا أدخواتكم fight قبوريلو fight now in the name of Jesus don't pretend منم نجار أبيت كاخم زيلو fight بيسوع كريستوسم أبيت كاشجر تزيلو أبغور أبيت كاندزلو تواقع بيسوع كريستوسم بزمن فاسزي مس باستر مناسي خنت علينا بيسوسم كم تنحميا افرازات يعزو سيف اتحيزو بيسوسم سلاحواتكم تواغوز بله لو مسلاحواتنا سلاحاتنا يمكن واقعينا هاليلويا كم زمن فساي توصو بشم يسوس مع الروبو شاتايا هاليلويا يسوس قويتايو هاليلويا بتمنفس كلهم እግዚአብሔር ይመስገን ቃል እግዚአብሔር ስንታይሉ ናይ እግዚአብሔር ሰብ ክዛረብ ከሎ ነታ በለስ ፍሬ ምሳነላ ካብ ሕጂ ንዘል ዓለም ሓደኳ ካባኺ ፍሬ አይብላዕ ካባኺ ሓደኳ አይብላዕ ኢልዋ ኢየሱስ ጎይታይ ሎማዓልቲ ንእግዚአብሔር ዝኸውን ፍሬ ዘይፈሪ ንዓኹም ዘይምችእ ንትሰምዕ ዘላ ነፍሲ ዘበለት ኩሉ ዘይምችእ ፍሬ ዝፈሪ ዘበለ ሎማዓልቲ ክንቀል ኢየሱስ ጎይታይ ሎማዓልቲ ካብ ህይወተይ ይነቀልበሉ ይሕዋተይ ቅዱሳን ካብ ዘለኹም ይነቀልበሉ ሃሌሉያ እግዚአብሔር ዘይከብረሉ ፍሬ ካብ እግዚአብሔር ዘይኮነ ምንጩ ፍሬ ንሓጎስ ዘይከውን ፍሬ ኣብ ህይወትካ ኩሉ ግዜ ተጽዕኖ ዝፈጥር ፍሬ በኢየሱስ ክርስቶስም ዝተነቅለ ይኹን እስኪ ይነቀል በሉ በኢየሱስ ስም ይነቀል ካብ ሓዳረ ይበሉ ኢየሱስ ጎይታይ ይፍረስ ሃሌሉያ ይፍረስ ሓፍተይ ከባኺ ይፍረስ ሓወይ ከባኻ ይፍረስ ካብ ጥዕናኺ ሃሌሉያ ሕማም ተኾይኑ ይነቀል ቃንዛ ተኾይኑ ይነቀል ሃሌሉያ ሎሚ ሕጂ ተሰማሚዕኩም ጸልዩ ቃንዛ ተኾይኑ ሕጂ ክንቀልዩ ሕማም ተኾይኑ ሕጂ ክንቀልዩ ውድቀት ተኾይኑ ሕጂ ክንቀልዩ لتعطوا معطوا تهوين حجه هو الدقيقة سكويتاي كفت هي سكويتاي እግዚአብሔር አባት ሆይ ብሽም ኢየሱስ ክርስቶስ አብትሰምዕ ዘላ ዘበለት ነፍሲ ብጎይታ በኢየሱስ ክርስቶስም ማሰርቲ ኩሉ ከበጣጣስ ይጽልያለሁ ማሰርቲ ዘበለ ሁሉ መቃውህ ዘበለ ሕማም ዘበለ ሁሉ ቃንዛ ዘበለ ሁሉ በኢየሱስ ስም ዝተነቅለ ይኹን በኢየሱስ ስም ዝተሰብረ ይኹን تاي كابل عليخي سبر لو معلت حاخون كتو عليخي زامشت زيا زامعلت زيا السغا هاليلويا حوي حفتي حزب املاح حراخي كونكا ايتعرم يا يسوس كويتايو لومي بشم يسوس ناي እግዚአብሔር حرنوت ابيت كايتو ناي ملكوت حرنت ابيوت كايتو معسرتي زبل يبطاطس እግዚአብሔር አባት ሆይ ብሽም ኢየሱስ ክርስቶስ አብ ህዝብኻ ጸቅጢ ይፈጠር ተጽዕኖ ዝፈጠር እግዚአብሔር ሆይ ህዝብኻ ርእሱ ከድነን ዝገብር ደበለ ሎሚ በኢየሱስ ስም ክስበር ጽልያለሁ ሎሚ ክስበር ጽልያለሁ አርዑት ካብቲ ቅብኢ ዝተላዕለ ክስበር ተጻሒፍዩ አርዑት ዘበለ ይሰበር በኢየሱስ ስም ናይ ሕማም አርዑት ናይ ድኽነት አርዑት ዘርኢ እንዳጸብጸበ መጽኡ አታክ ዝገብር አርዑት بقويت هابي يسوع سم نزل عالم زت سبر يخون بيسوع سم نزل عالم يسبر بيسوع سم نزل عالم يسبر حفتي قبل عليخي بقويت ها بيسوع سم يسبر أرعوت زبله خلو مقوه زبله خلو أنزا زبله خلو أب أكلات سريسو زعنزو زبله زج أنق زبله خلو بيسوع سم يسبر هذا نجار كنا قرأكم نجزابير سب كزارب كله بتعمي وش أيك سراسر صديق جزابير يمسكن قويت يسوع كريستوسي نجارب تزاريبو أنا نسخاتكم من نجارب وين ما نتغلي وين وسب جارب كزارب كزارب ترينا يو تسألني لي أنا نبل نود تسأل لا يكون ندخل الزارب حواتي ده عمنايو نجاراته قاعد لي يسوع قويتاي هذا قاعد بحجي نزل عالم كباقي فري عيبلا علم سجارب تزاريبو دك مزامور تقاسمعوا ويلي يسوع قويتاي دك مزامور تسمعوا ودبل دلو نمنتاي مسلكم قويتا يسوع كم تزاربس رجسنيات هاتني روبي دبل دلو لومي حواتي بقويتا بيسوع كريستوسم قال እግዚአብሔር لو معلتي كم دمص لو معلتي كم دمص እግዚአብሔር بقالو خمسه تزارب حدا ነገር كنغركم قويتا يسوع كريستوس ندمو تسب تزاريبو he spoke to the dead body hallelujah نموت تزاريبو العذار ناوزا يلو يسوع قويتاي نقرب تزاريبو ايتفري يلو هاليلويا بحرن معبلن تزاريبو يسوع قويتاي ننفاس قنيعو يسوع قويتاي አታሰብ እስራህ ተዛረቦ ዘይትخل ነገር የለን እስራህ ተዝዞ ዘይትخل ነገር የለን ሓፍታይ በአኺ ህዘዝ ዘይከል የለን እነሆ ተመነን እንቅርቢትን ኩሉ ኃይል ጸላን ክትረግጽ ስልጣን ይበቃለሁ ዝጎዳካ የለን ይሉ ስለዚህ ስልጣን ናታ ይበል ይሕዋተይ ስልጣን አባፊ ያለው ቦሎ
لو معلتي سقط تسعون نفطر نجر تراجي فينا نحضر دتعصوا معصوا تخفيتينا نحضر سلفي زبالة تبتينينا نحضر يسوع قويتاي هاللويا يسوع قويتايو يسوع قويتايو حدا نجر كحتكم نقول قرب دقايق دهون أبي واتكم داتا ملالس نشجركم انتايو بفيسبوك يخون بيوتيوب ولا أبزروم دلهم أبزشرش دلهم حوار just count it remember it قال እግዚአብሔር ክመጽእ ከሎ በዘይ ምክንያት አይመጽእኒ እትኻብ አፈይ ዝወጽእ ቃለይካ ከምኡ ክኸውን ኢሉ ናብቲ ዝልቅ ክስልጥ ኣብቲ ዝደልዮኻ ክቕኒ እምበር ብኸንቱ ናባይ ኣይክምለስኒ ኢሉ ሎሚ ቃል እግዚአብሔር ኣብ ነገርካ ተኣምራት ገብሪ ሓወይ ፍሪ ተቆይኑ ሎም መዓልቲ ክንቀል እዩ ድኽነት ተቆይኑ ክንቀል እዩ ጭንቀት ተቆይኑ ክንቀል እዩ ሕማም ተቆይኑ ክንቀል እዩ እግዚአብሔር አባት ሆይ በኢየሱስ ስም ዘላለም ተነቂሉ ይትረፍ አሜን ደኽሰምዕ يسوع قويتاي حرنتنا عين نعهدكم إن تتصحفوا فوسنا عين نعهدكم إن تتصحفوا فوسي نجرا ولدي ولا علام لا هاللويا نعين نعهدكم إن فوسي هاللويا قبونا يسوع قويتاي بتعنا هنبر قبونا ببركات كنبر قبونا بملعات كنبر قبونا هاللويا يسوع قويتاي نالبات بفيسبوك وبيوتيوب تكتاتول دلهم كردستان سجحجون فيل تقبروا قنزات اللي this is the time شيم يسوع كريستوس أبو يدكم يوانا يدكم أمبرو صدقنا بأمنته بهوتي نبري القال እግዚአብሔር كزارب كله بأمنته يا أمن الله قويتاي أملاخي يا أمنكاي سخالع لكل مغانكاي أمنكاي فواس مغانكا أمنكاي كم تحلي اللي يا أمنكاي كم نجارات كله تعرفن فقال كم مغان يا أمنكاي كم زل هو كله زيك بعد نجار أوصيها أمناتك خبريك تقمت أني فقال كم مغانو يا أمنكاي أبزل هو كله زيك بعد نجار كي ملالس እግዚአብሔር ሆይ አብዳሐሸ ነገር ከምዝራ ካለ ያምነካይ ሕጂ ድማ ኢልኩም አውን ብሩ ሃሌሉያ አብቆል አይኹን አብዓበይ ይኹን አብድስማዓኩም ክፍለ አካላት አንብቡ እግዚአብሔር አባት ሆይ በጎይታ በኢየሱስ ክርስቶስም ስልጣን በዛ ነፍስ እዚያ ተሳማሚ ይጽልያለሁ ተአምራት ካብዛ ነፍስ እዚያ ይጽና ተአምራት ካብዛ ነፍስ እዚያ ይኹን ተአምራት ካብዛ ሰብ እዚያ ይኹን በጎይታ በኢየሱስም ተአምራት ይኹን ናይትንሳኤ ኃይል ይለፍ ሕጂ በኢየሱስ ስም ኃይል ይለፍ ሕማም ዘበለ ይራገፍ በኢየሱስ ስም ምትንሳ ይሁን በኢየሱስ ስም እግዚአብሔር መንፈስ ቅዱስ በሽም ኢየሱስ ክርስቶስ ንዘላለም ቃንዛ ዘበለ ሕማም ደበለ ዲፕሬሽን ኩሉ ስለስተላ